ሰላም ዝኸበርኩም ተኸታተልቲ ኤሪ ሜድያ ሰንተር ንሎሚ ዝተዳለወ መደብ ሒዘልኩም ቀሪበ ኣለኹ። ሰናይ ምክትታል። ብኸመይ ሃብቲማ ሓፀር ዛንታ ብፀገብርሃን ጎይቶም ኣርባዕተ ናዕሩኽ ልክዕ ሰዓት 6 ናይ ምሸት ብመሰረት ቆፀራና ክንራኸብ ከለና ኣብ ከቢድ ሓሳብ ተሸሚምና ከም ዝወዓልና ገጽና ይምስክር ነበረ። ሙሉእ ምሸት ኣብ ባር ክንጋብዛ ነምሲ ዝነበርና ሄለን ሃብቲማ ቤት መስተ መኽፋታ ንኹላት ናዕሩኽ ድቃስ ለይቲ ከም ንስእን ይገርና። ብኸመይ ግን ሃብቲማ ልክዕ ከም ኣዕሩኽተይ ነዛ ሕቶ እናሻዕ እናደገምኩ ከተፍትፍ የውዒለ ምሸት ኣብ ናኣትዎ ባር እናመፀት ሕግብግብ እናበለት ተቐርበና ጋቡዝን እናበለት ትልምነና ዝነበረት ሄለን ኣብ ዝሓፀረ እዋን ሃብቲማ ባዕላ ትውንኖ ቤት መስተ መኽፋታ ዕረ ጣዓመና። ዛጓል ሰራዊት ክትከውን ኣለዋ ብውሽጠይ ክትንትን ፈተንኩ። ኣብ ዝሓፀረ እዋን እሞኻ ስራሕ ዘይብላ ንበይና ትነብር ዘኽታም ሰብ ከመይ ጌራ ክሳብ ክንዲ ዝህብትም ትኽእል ብሓሳባት ተጋማዳሕኩ። ዘይፈለጥናዮ ገለ ምስጢር ኣሎ እምበር ሃብታስ ናይ ነገር ጥዕና ኣይኮነን። ውልቃዊ ግምተይ ክህብ ፈተንኩ። እሞ ተዳሊና እንተኾይና ናብ ጉዳይና ክንኣቱ በርሀ ኩልና ተኪዝና ስለ ዝረኣየ ብህውኽ መንፈስ ዘረባ ጀመረ። ናይ ዛጓል መቸም ንኹልና ሕንቅልሕንቅሊተ ይኮይን ዘሎ ምሳና ወትሮ ምሸት ሓድሽ ዕላል ናምፀት መስተ ክትሕንፍፎ ናምሰየት እንትርፎ ኣስቲኒ ኢላ ክትልምን ገንዘብ ርኢናላ ዘይንፈልጥ ሃንደበት ምህብታማ ንኹላት ናዕሩኽ ዘሰንበለ ይኮነን። እዚ ግን ከመይ ኢሉ ኸውን መልሲ ኸባኹም እዩ። ሃንደበት ሕቶ ወርዊሩ ደው በለ። ኩላትና ድማ ኣብ ከቢድ ሓሳባት ተሸሚምና ነቲ ኣዋጣሪ ሕቶ ክንምልስ ንጋደል ነበርና። ፀገም የለን ኩላትና ከይመለስና ትምባልና ማዕረ ክንደይ ትሕቶ በቲ ከቢድ ሕቶ ተዋጢርና ከም ዘለና ዝበረሃሉ ክመስል መልስና ከይሰምዐ ዘረብኡ ቀጸለ። እዛ ጓል ብኸመይ ሃብቲማ ንኹላትና ሓብኡ ጉዳይ መስለኒ ዘለና ግምታት ድማ ንበሃለሉ ነተን ላማ ካብ ዘይሓልፈን እዋና ዝቑፀራ ጭሕሙ ደጊሙ ሓሴን ጽሙቕ ኣካላቱ ብስምዒት ይዛረብ ብምንባሩ የንፈጥፍጥ ነበረ። ቅድሚ ዝኣገረ ሄለን ዘኽታም ምዃና ጥራሕ ዘይኮነስ ስራሕ ዝበሃል እውን የብላን። ጽግምቲ ጓል ገዛውታይ ኢሉ ዘላሊና ድማ ባዕልኻ ዳንኤል ኢኻ ዘረባ ኣቋሪፁ ናዋይ ኣመልከተ። ንዓይ እውን ሃንደበት ምህብታማ ጋን ኮይንኒ ስለ ዝነበረ እንታይ ኢለ ከም ዝምልስ ሓርቢትኒ እንተዓኒደ ዘቕበልኩ። ዳንኤል ድማ ካብታ ዘላላኻና መዓልቲ ክሳብ ዛ ሰዓት ምሳና ናመፀት ምሸት ከነስትያ ነምስ ነርና እኳ ደኣ ንሕና ቤራ እናሰተና ንሳ ጅን ጎርደን ሕንፍፍ ተምስዮ ምስ መሰየ ድማ ዊስኪ ቀይራ ትጭልጦ ጠሜየ እናበለት ድማ መግቢ ትበልዕ እንትርፎ ክትልምን ገንዘብ ሒዛ ዘይትፈልጥ ጎርዞ ብኸመይ ሃንደበት ክትፍትም ትኽእል ዶስ ምስ ሰራቒት ኢኻ ላሊኻና ብስምዒት ናባይና ጠመተ ሃደደኒ። ኣነ ከም ግምተይ ከይፈተኹ ሓሳበይ ክህብ ጀመርኩ። ኣነ ከም ግምተይ ዛጓል ብመልክዓ ኣበር ዘይወፃ ሕፃባት ስተ ምልክዕቲ ፍጥረት እያ። ቅርፃ ቀይሕ ሕብሪ ገፃ ሱሩዕ ኣስናና ወዘተ ንልቢ ዕግበት ትፈጥር ሽኮሪና ጓልያ መታዓቢተይን ጓል ገዛውተይን ብምዃና ገላ ሓንቲ ለይቲ እንተሰለጠኒ ኢላ ክሓባብላ ዝፍትን ነይረ ክብሎ ዝሓሰብኩ ስለ ዘሰከፈኒ ካብታ ኣብ መንጥረይ ቀዲሐ ኮፍ ኣቢልያ ዝነበርኩ ቢራ መድፈሪ ደጋጊመ ጨለጥኩ። ኣነ ይኹን ንስኹም ብሓፈሻ ኩላትና ሰብ ሓዳር ክንስና ንዓይ ለዘምፃእኹዋ ጓል ዓይኖኹም ስለ ዘውደቕኩምላ ብዘይንሕስያ ዝደልየቶ ትጋብዝዋ ነርኩም። ሕጂ ሃንደበት ሃብቲማ ምስ ጠለመትኩም ንዓይ ንዓርክኹም ትውንጅልን ኣለኹም። ንስሞ ረስዓዮ ብኸመይ ሃብቲማ እዩ ሕቶና። ኣርኣያ ከይተዛረበ ጸኒሑ ብሕርቃን ዘረባ ይቆለፈኒ። ውልቃዊ ርእይተይ ክህብ ተኾይነ እዛ ጓል ን4 ናዕሩኽ ከም መሕለፊ ጊዜያ ተጠቒማትና ኩላትና ተባዕታዊ ስምዒትና ተገዚና ሃነፍነፍ ክንብል ከለና ንኹላትና እጆኹም እናበለት ትዘናግዓናን ተማሴናን ነይራ። ድራሩን በዓልና ንቐልባ ነርና። ሕጂ ሓደ ሃብታም ሒዛ ትኸውን ንሱ ድማ ባር ተኻሊላ ዝመስለኒ ሓሳባት ደርጓሕኽዎ። እዛ ኣብ ባር ናምሰየት ክብራ ዘይትሕሉ ሕስርትን ደንቆሮም ፍጥረት ሃብታም ሰብ ክሕዛ እዚ ዘይከውን ፋርሶ መደምደምታ እዩ። በረና ሓሳበያና ይሱ ብምርኣዩ ብውሽጣዊ ሕርቃን ተቓጸልኩ። በል ፈቲኻ ጸሊካ ንሱ ይርእቶይ
ኣዳወይና ነፀጎምኩ ናነፀኩ ብሕርቃን ተዛረብኩ ሓንሳብ ሞ ንራዳዳእ ከይተዛረበ ክሰምዕ ጥራሕ ፀንሐ ሃብቱ መነፅር ዓይንና ማዕራረየ ከዝሕለና ፈተነ ኣነ ከም ሃብቱ መጠን እዛ ጓል ኩሉ ነገራ ካቲቦ እያ በቃ ሰራቂት እዚ ኩሉ ሃብቲ ጥሪልካ ክብፃሕ ዘይሕሰብ ሙሉእ ዕድሜና ሰሪሕና ከም ናታ ከነጥርያ ይከኣልናን ኣካይዳ ዘረባኣ ተግባራታ ኩሉ ናይ ሰራቂ እዩ እዚ ኩሉ ሃብቲ ድማ ብስርቂ ዘምፀአቶ እዩ ሰራቂት ወሰራቂት ብሕርቃን ከይዕረፈ ለፍለፈ ክሳብ ክንዲ ዝባይ ተሕረቕ ሕርቃነይ ረሲዐ ከህድኦ ፈተንኩ ክትፅረፍ ኣለዋ እምበር እዚኣ ዘይተፀርፈት መን ክትፅረፍ መልሱ ለይስከ መልሱ ለይ በርሀ መላእ ኣካላቱ እናንፈጥፈጠ ጋዓረ ከምዚ ኢልካ ብዓውዓው ዝፍታሕ ነገር የለን ህድእ እሞ ንበል ሽዑ ንራዳዳእ ህዱእ ጠባይ ኣርኣያ ሓሳባት እኳ እንተዘይሃበ ትዕግስቲ ዝመልኦ ጠባይ ግን ኣቦቱ እዩ ነይሩ በረስ ከተዛረብ ኣርኣያ ትሕትና ሓዊሱ ርእይቶ ክህብ ተወከሶ እዛ ጓል ምሳና ምስያ ናብ ካልእ ስራሕ ከም ትወፍር ኣዳዕድዐ ዝፈልጥ እንታይ ዓይነት ስራሕ ስርቂ ምሽ ሃብቱ ብስርቂ ሃብቲማ ዝብል እምነቱ ዝያዳ ንምጉላዕ ህውኽ ኢሉ ሓተቶ ስርቂ ተወሳኺ ስራሓ እዩ ምሽ ኢለ ሃብቱ ብዝገመትክዎ ሓቂ ኮይኑ ብዛ ዓይነቱ ዘስምዕ ብሓጎስ ተፈንጨሐ ሓራይ እንታይ ተወሳኺ ትብሎ ስራሓ እታ ዘላልኽዎም ሄለን ዘይፈልጠላ ኣበራት እናተባራረዩ ክጋናዘዩ ኢላ ገረመኒ ካልእ ስራሓ ዶ ፈሊጠያ ብዘሰምዕ ጣዕምታ በረ ንኹላና ብዙርያ ኮሊሉ ጠመተና ቀዳማይ ስርቂ ምዃኑ ነጊረኩም እየ እቲ ካልኣይ ስራሓ ድማ ምሸት ካባና ምስ ተፈለየት ኣወዳታ ምህዳን እያ ትዋፈር መልክዓ መልክዕ ስለ ዘለዋ ነዞም ኣወዳት ተጋጊዮም እያ እዚ ጭብጢ ዘረጋገፅኩ እዩ ብሓፂሩ ኣመንዝራ እዋ ስምባደይ ብግልፂ ሓበርኩ ንሱ እዩ ተሓቂ በረ ክልተ ኢዱ ብምንፃግ ብርእሰ ተኣማንነት ተዛረበ ኣነ ግን እዚ ትብሎ ዘለኻ ኣይተሰማምዓሉን እየ እዛ ጓል ኣብ ከምዚ ዝበልዓ ስራሕ ትዋፈር ኮይና ኣይትስማዓንን እያ ቅሬታይ ብግልፂ ሓበርኩ ንስኻ ስለ ዘላላኸና ግድን ኢኻ ትሕለቐላ ሃብተ ብጊዱ ኣብ ጎኒ በረ ብምዃን ክቃወመኒ ፈተነ ሄለን ኳ ርግቢት መሲላ ቀሪባትና ከምዛ ሓንቲ ዘይትፈልጥ መሲላ ስራሕ ሰይጣውን ትሰርሕ ነይራ ጂን ጎርደን ዊስኪ ምሳና ኮይና እናተሳለቶ ሽዑና ሰራቂት ምዃና ክንፈልጣ ነርና ንኹላትና ከም ትፈትወና መሲላ ተላጊፃትና ዋይ ኣነ በርሀ ስምዒቱ ምቁፅፃር ሳነ ኣርኣያ ኸ እንታይ ርእይቶ ኣለካ ነቲ ዕጉስ ኢለ ዝኣመን ኩሉ ኣርኣያ መፍትሒ ሓሳባት ተምፀአ ተወከስክዎ ኣነስ ፍሉይ ሓሳባት እዩ ዘለኒ እዛ ጓል ራይ መክሎተር በፂሖዋ እንተኾነኸ ነዛ ሰይጣን ስለወተር ክበፅሓ ምሳና ሓገብግብ ክትብል ተምሲ ከምዘይ ነበረት ሕጂ ረጊፃትና ትኸይድ ዋይ ውርደት በረ ዘረባ ኣርኣያ ኮሊፉ ብሕርቃን ተቓፀለ በረ ንኣርኣያ ኣወዳያ ሞ ሽዑ ትዛረብ ኣርኣያ ዘምፀኦ ዘረባ ክኸውን ይኽእል ኢለ ስለ ዝገመትኩ እቲ ባይታ ክወሃቦ ምሕፅንታይ ኣቕረብኩ ሎተር ኢልካ ዘረባ ኣሎ ግደፉናስከ በረ ዘይዕግበቱ ገለፀ ወደይ ኣርኣያ ቐፅል ንኽዛረብ መንገዲ ፀረግኩሉ ሓራይ ናይ ሎተር እሞ ንግደፎ ምኽንያቱ ክሰማምዑሉ ይከኣልኩምን ኣብዚ ኮይና ካብ ንህውትት ንሄለን ንኺዳ ንሕንሽሸላ መሲልና ድማ ውሽጣን ውሻጣን ንፍትሽ እየ ኣይመስለኩምን ብራቮ ፅብቕቲ ሓሳብ ቀልጥፍ ኢለ ደገፈ ይገለፅኩ ነዛ ጠላም ዝበልዕትሉ ፃሕሊ ትሰብር ኣብ ባራኬና ክንሕንሽሸላ ዘይሕናቕ ዋይ ወዱ ዓሎም ሃብቱ ስቕ ኢሉ ክሰምዕ ድሕሪ ምፅናሕ ፈኸራ ሓዊሱ ተቃወሙ ኣስምዐ ክላእ ስቂልና ጥራይ ቢራና ንስተ ንኹልና ብምስትንዓቕ በርሀ መለሰልና ካብ ስቂልና ንልፍልፍ እዛ ኣርኣያ ኣምፂዋ ዘሎ ሓሳባት ተነተግብራ መሓሸ ብኸመይ ሜላ ንፍትሻ ንዓይ ምልከት ጥራይ ንበገስ ንኽብገሱ ተኻተኽክኦም ኣንታ እዚኣ ሰራቂት እያ ኣብኡ ምስከድና ድማ መሊሳ ትሰርቀና እንታይ ክንደግም ወደይ ሃብቱ ተጣርዐ ሰራቂት ድያ ኣመንዝራ ድያ ኣፍና ዘዝሃበና ካብ ንዛረብ እቲ ሓቂ ክንፈልጦ ናብኣ ኬድና ንሕተት ትብዕ ኢላ ሓሳበይ ኣፍሰስኩ ንሱ እዩ ተሓቂ ልክዕ እዩ ሄለን ከም ሓንቲ ለማኒት ኢና ንፈልጣ ኣብ ልዕሊና በጠምረም ክትብል ዝወሓጠሉ ሰብ ክህሉ ኣይከልን እዩ እኳ ዳ ቤት መስተ ምስተኻረየት ዘይምዕዳማ ኣብ ርእሴና ካብ ዘለዋ ንዕቐት እዩ ዝብገስ ሕጂ ግን እቲ ሓቂ ሜላ ክንፈልጦ እንተኮይና ያላ ንበገስ ኣባራ ንኺድ ኣርኣያ ንፈለማ እዋን ክትፃረፋ ምፍታኑ ዓቕሉ ከም ዘወዳእናዮ በረሃለይ ፀገም የለን ንበገስ በርሀ ሓርቃኑ ከይነፈሰሉ ሃንደበት ብድድ ብምባል መሪሕና ተበገሰ ሃብቱ ብወገኑ ናይ ኩላትና ምብጋስ ርኡ ከይፈተወተሰ ብኸመይ ባር ከም ዝኸፈትኩ ክትፈልጡ ከም ዝመፃኹም ዳ መዓዝ ጠፊየኒ ሄለን ፍሸኽሸኽ እናበለት
ንኹላትና ጠመተትና ኣብ ገሌና ቐኒ ኣብ ካልእ ድማ ሕርቃን ከተንብብ ጊዜ ወሰደትን እወ ማለተይስ ነፊዕኪ ኢኖ ነፊዕኪ ወልታ ተኣበልኩ ክሳብ ሕጂ ኣይለብምኩምን ማለት ድዩ ንኹላትና ብንዕቀት ጠመተትና መን እዩ ዘይለባም በረ ብሕርቃን ሓተታ ሕጂ እውን ብዙሕ ዝተርፈኩም ነገር ኣሎ ከይተገደሰት ኣደህዋ ናብ ካልእ ጌራ ተዛረበት ሄለን ንፋለጥ ኢና መስለኒ ሃብቱ ክገንሓ ፈተነ እዎ ንፋለጥ ኣነ ለባም ንስኹም ዓያሹ መን ይበዓሻ በረ ብሕርቃን ብድድ በለ ኮፍ ሞበል በረ ኣርኣያ ታሕትና ሓዊሱ ኮፍ ኣበሎ ብኸመይ ኢና ዓያሹ ተባሂልና ንስኺ ስለ ዝኾንካ ሓብትና ምኸርና ኣርኣያ ደጊሙ ብታሕትና ሓዊሱ ንሄለን ተወከሳ ኣርኣያ እኳ ካብኦም ተሓሽ ብዝኾነ ምስጢር ሃብተይ እንዲኹም ክትፈልጡ ደሊኹም ንኹላትና ጠመተትና እወ ቀልጥፍ ኢለ መለስኩላ በሉ ብገንዘብኩም ይሃብቲመ ብምሉእና ብሓባር ሰንበድና እወ ብገንዘብኩም ይሃብቲመ ንስኹም ብመልክዐይ ተሃኒንኩም ጂን ጎርደን ዊስክን ትጋብዙን ነርኩም ነብሰይ ደሊኹም ግን ኣነ ግን ኣይዓሸኹን ክብረይ ሓለይ ዝኸይድ ጓሌ ኣብ ክንዲ ዘኽታ ምዃነይ ፈሊጥኩም ኣብ ህይወተይ ሓጋዝ ዝኾነ ነገር ትገብሩ ኣብ እንዳ መስተ ከም ዘምስቲ ጌርኩም ውልፍቲ ክትገብሩን እሞ ነብሰይ ክትረኽቡ ይመደብኩም ኣነ ግን ኣይዓሸኹን መጻ ህይወተይ ከውሕስ ስለ ዘለኒ እሞኻ ደጋፍ ዘይብለይ ዘኽታ ምዃነይ ነቲ ትጋብዙኒ ዝነበርኩም ጂን ጎርደን ይኹን ዊስኪ ምስቲ ለባም ዋና ባር ተራዳድየ እቲ ገንዘብ ምሸት ገዛይ ሒዞ ይኸይድ ነይረ ኣብ ክንዲ ጂን ማይ ብለሚን ወይ ስፕራይት ኣብ ክንዲ ዊስኪ ኮካ እናሰተኸ እዚ ባር ዝጥረዮ እቲ ዋና ባር ፀገመይ ስለ ዝፈልጥ እተን ገንዘብ ብዘይ ጎደሎ እዩ ዝበኒ ነይሩ መኽሰቡ ንዓኹም ሒዘ ኣብኡ ምምሳዩ ንስኹም ድማ ንዓይ ከተርእዩ ትሕንሽሹለይ ወረ 4 ኢኹም ሰብ ሓዳር እንዲኹም ምሳይ ክትወፁ በብመወገንኩም ትፍትኑ ነርኩም እዚ ድማ እዩ ዕሽነትኩም ኩላትና ንብሎ ጠፊና ቀባሕባሕ በልና ነብሰይ ዘይቀረብኩም ከም ዓሻ ተቆፅርን እንተሊኹም ተጋጊኹም መጀመርታ ደቅኹም ከተዕብዩ ዝግባኣኩም ንሰብ ክትሕግዙ እንተኮይንኩም ድማ ብመስተ ዘይኮነ ብቑኑዕ መንገዲ ኢኹም ክትሕግዝዎም ዘለኩም ሕጂ ግን ስራሕ ስለ ዘለኹ መሰሲልኩም ውፅለይ ሄለን ኣብ ስራሕ እምበር ኣብ ወረ ስለ ዘየላ እንተላይ ውፁ ሓንቲ ቓልኪ የምልቑና ካብ ዝተቐመጥናዮ ብድድ ኢልና ብምውፃእ ነፍሲ ወከፍና ብዕሽነትና ተጣመትና ንሜላ ሄለን እናድነቕና ድማ ንናብ ቤትና ምራሕና እምበር ከዝተኸበርኩም ተኸታተልትና ንሎም ዘዳለኹ መደብ እዚ ነይሩ ከምኡ ወትሩ ላይክ ሼር ሳብስክራይብ ኣይትረስዑ ኣብ ቀጻሊ ክሳብ ንራኸብ ሰላም